እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና? ሰዓት 9 ኮይኑ ንሎሚ ሰንበት 20 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ኣቐዲመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ መምርሒ ኣውፂኡ። ኣብ ዞባ ሰሜናዊ ቀይሕ ባሕሪ ዝርከብ ሃገራዊ ሕሩም ሕዛእቲ ኣብ ጽቡቕ ኩነታት ከም ዝርከብ ተገምጊሙ። ኣብ ሕቡራት መንግስታት ኣሜሪካ ስልጠና ካድራት መንእሰያት ህግደፍ ተኻይዱ። ኣሜሪካ ንቁጠባውን ንግዳውን ስርዓት ኣብ ሓደጋ ዘእቱ ስጉምቲ ካብ ምውሳድ ክትቁጠብ ቻይና ጸዊዓ። ሓይልታት ጸጥታ ናይጄርያ ብዕጡቓት ወገናት ዝተጨዊ ተወሰኽቲ ተምሃሮን ነጻ ኣውፂኦም። ባይቶ ጸጥታ ሕቡራት ሃገራት ተልእኾ ዓቃብ ሰላም ሰራዊት ኣብ ዲሞክራሲያዊት ሪፓብሊክ ኮንጎ ክናዋሕ ወሲኑ። መምርሒ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ። መንግስቲ ኤርትራ ንሓደገኛነት ለበዳ ኮሮና ቫይረስን ከቢድ ሳዕቤናቱን ብምግንዛብ እዋናውያን መምርሒታትን ቅጥዕታትን በብእዋኑ ከውፅእን ከተግብርን ጸኒሑሎም። እንተኾነ ኣብ ዝሓለፈ ግዜ ለበዳ ኮሮና ቫይረስ ብሰላሕታ ናብ ኩለን ዞባታት ሃገርና እንተላይ ገለ ገጠራት ክልሕምን ዝኾነ ናይ ጉዕዞ ታሪክ ንዘይብሎም ዜጋታት ክለክፍን ጀሚሩሎም። እዚ ተርእዮ እዚ ኣዝዩ ኣሸቓልን ሓደገኛን እዩ። ብውሕድ ቁጽሪ ጀሚሩ ዘሎ ሓድሽ ለበዳ ኮሮና ቫይረስ ንናይ ምስፍሕፋሕ ባህሪኡ ዝቖጺ ቅጽበታውን ኣድማዕን ናይ ምቁጽጻር ስጉምቲ እንተዘይተወሲድሉ ኣብ ሓጺር ግዜ ናብ መልከፍቲ ኣሽሓት ሰባት ስለ ዝዓርግ። ከምዚ ስለ ዝኾነ ምስፍሕፋሕ ቀለቤት ናይቲ ለበዳ ብቕጽበት ንምብታኽን ድሕነት ዜጋታትን ሃገርን ንምውሓስን ዕቱብን ተሪርን ስጉምቲ ምውሳድ ኣማራጺ የብሉን። በዚ መሰረት ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ እዚ ዝስዕብ ሓድሽ መምርሒ የውፅእ ኣሎ። ቁጽሪ 1፣ ምንቅስቓስ ዜጋታት ብዘይካቶም ክውንዘፉ ዘይክእሉን ብዝምልከቱ ኣካል ዝተፈቕዱን ልምዓታዊ፣ ኣገልግሎታውን ድሕነታውን ንጥፈታት ኣብ መላእ ሃገር ድሩት ይኸውን። 2፣ ኣብ መላእ ሃገር ካብ ሓደ ዓዲ ወይ ከተማ ናብ ካልእ ዓዲ ወይ ከተማ ምንቅስቓስ ሰባት ክልኩል እዩ። 3፣ ምንቅስቓስ ናይ ውልቂ ማለት ንኣሽቱ መካይንን ካልኦት ናይ ሰብ መጓዓዓዚ ተሽከርከርትን ብዘይካ ብፍሉይ ፍቓድ ደው ይብል። ናይ ጽዕነት መካይን ግን ንጽዕነት ጥራይ ስርሐን ክቕጽላ እየን። 4፣ ብዘይካ ምስ መዓልታዊ መነባብሮ ህዝቢ ዝተኣሳሰረ ኩሉ ንግዳዊ ትካላት ተዓጽዩ ክጸንሕ እዩ። እዞም ትካላት እዚኣቶም እውን ክሳብ 8 ምሸት ጥራይ ኣገልግሎት ይህቡ። 5፣ ቀንዲ ኣፍረይትን ወሃብቲ ኣገልግሎትን ትካላት ማለት ከም ትካላት ምስናዕ፣ ሕርሻ፣ ሕርሻዊ ምምስራሕ፣ ህንጻ ወዘተ ስርሖም ክቕጽሉ እዮም። 6፣ ኣብ ገጠር ኣብ ማሕረስን ምርባሕ ጥሪትን ካልእ ኣገዳሲ ልምዓታዊ ስራሕን ዝተዋፈሩ ዜጋታት ስርሖም ክቕጽሉ እዮም። 7፣ ኩሉ ትካላት መንግስቲ ካብ ኣገዳስን ክውንዘፍ ዘይክእልን ልምዓታዊ፣ ኣገልግሎታውን ድሕነታውን መደባት ወጻኢ ዝውቱር ስርሑን ዝህቦ ካልእ ኣገልግሎታትን ደው ከብል እዩ። 8፣ ግድነታዊ ማሕበራዊ ኣጋጣሚታት ማለት ከም ቀብሪ፣ ሓዘን ወዘተ ብኣዝዩ ውሕድ ቁጽሪ ካብ 10 ብዘይበዝሑ ሰባት ጥራይ ይፍጸም። ክውንዘፉ ዝኽእሉ ካልኦት ኩሎም ማሕበራዊ ኣጋጣሚታት ንኻልእ እዋን ክመሓላለፉ የድሊ። 9፣ ኣብ ኩሉ ዝፍቀድ ስራሕን ምንቅስቓስን እቲ ዝግባእ ምፍንታት፣ ጽሬት፣ ምምካን መሳርሒታት፣ መሸፈኒ ኣፍን ኣፍንጫን ካልእ ብሚኒስትሪ ጥዕና ዝሕበሩ ቅጥዕታትን ምትግባር ግዴታ ስለ ዝኾነ ዝምልከቶም ትካላት፣ ሰራሕተኛታትን ተገልገልትን ብጥብቂ ክኽተልዎ ይግባእ። 10፣ ምሉእነት ትግባረ ናይዚ መምርሒ እዚ ንምርግጋጽ ኣብ ርእሲ እቲ ነፍሲ ወከፍ ዜጋን ስድራ ቤትን ዝገብርዎ ነብሰ ግትኣት፣ ዞባዊ ምምሕዳራት፣ ሓይልታት ፖሊስን ጸጥታን ከምኡውን በብከባቢኡ ዝቖማ ናይ ነበርቲ ኮሚተታት ጥቡቕ ምክትታል ክገብሩ እዮም። ነዚ መምርሒ እዚ ዝጥሕሱ ዜጋታት ድማ ሕጋዊ ስጉምቲ ክውሰደሎም እዩ። 11፣ እዚ መምርሒ እዚ ካብ ሰሉስ ዕለት 22 ታሕሳስ ሰዓት 6 ናይ ንግሆ ጀሚሩ ይትግበር። ብመንጽር ኩነታትን ስጋኣትን ለበዳ ኮሮና ቫይረስ በብእዋኑ ብደቂቕ እናተገምገመ ድማ ዘድሊ ምምሕያሻት ክግበረሉ እዩ። ዓወት ንሓፋሽ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ 20 ታሕሳስ 2020። ናብ ካልእ ዜና ምስ እንዘክር፣ ኣብ ሰሜናውን ደቡባውን ሸነኽ ዞባ ሰሜናዊ ቀይሕ ባሕሪ ዝርከብ ሃገራዊ ሕሩም ሕዛእትታት ኣብ ጽቡቕ ኩነታት ከም ዝርከብ፣ ኩነታት እቲ ሃገራዊ ሕዛእትታት ንምግምጋም ብ18 ታሕሳስ ኣብ ዝተኻየደ ኣኼባ ተገሊጹ። ወኪል ኤሪና ኢብራሂም ነፋዕ ንዘዳለወ ጸብጻብ ዮሃንስ ጉልበት ከቕርቦ እዩ። ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ካፒተን ጸሃየ ተኽለ ኣብ ዝሃቦ መግለጺ፣ ሃብቲ ገረብ ካብ ብርሰት ንምክልኻልን ዘይሕጋዊ ንጥፈታት ምፍሓም ንምግታእ ዝካየድ ዘሎ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ብምጥቃስ፣ ገረብ ክቖርጹ ዝተታሕዙ 136 ሰባት፣ ዘይሕጋዊ ፈሓምን ዕንጸይትን ዝጸዓና 116 መካይን ሕጋዊ ስጉምቲ ከም ተወስዶም ሓቢሩ። ንተራ መደበራት ፈልሲ ግንዳዕን ማይ ሓባርን ኣብ መደባት ምግራብ ብዝምልከት ድማ ካፒተን ጸሃየ ግቡእ ምምሕያሻት ስለ ዝተገብረለን ዝምስገን ኣበርክቶ ይገብራ ከም ዘለዋ ብምጥቃስ፣ መደበራት ፈልሲ ንኡስ ዞባታት ኣፍዓበት፣ ባጽዕን ኣፋን ንምምሕያሽ ይስራሕ ከም ዘሎ ኣብሪሁ። ቀረብ መተካእታ ጸዓት ከይተዋሕሰ ዕቃበ ኣግራብ ምሉእ ብምሉእ ክወሓስ ከም ዘይክእል ጠቒሱ ድማ፣ ዝምልከቶም ኣካላት ቅልጡፍ ፍታሕ ከናድዩ ጸዊዑ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ብወገኑ፣ ምዕቃብ ኣግራብን ምስሳን እንስሳ ዘገዳምን ነቲ በዓል ስልጣን ጥራይ ዘይግደፍ ሓላፍነት ኩሉ ዜጋ ምዃኑ ብምብራህ፣ እቲ በዓል ስልጣን ንጥፈታቱ ብምስፋሕ ኣድማዒ ስራሕ ንምዕማም ኣብ ምቋም ንቑጣታት ምድልዳል ዓቕሚ ሰብ፣ ምምላእ መሳለጥያታት ከምኡውን ምውህሃድ መሻርኽቲ ኣካላት ይነጥፍ ከም ዘሎ ገሊጹ። ኣብ ዞባ ሰሜናዊ ቀይሕ ባሕሪ 107,000 ሄክታር ዝሽፍን ሃገራዊ ሕሩም ሕዛእትታት ክህሉ እንከሎ፣ እቲ 103,000 ሄክታር ካብኡ ኣብ ንኡስ ዞባ ግንዳዕ ይርከብ። ኣብ ሕቡራት መንግስታት ኣሜሪካ 60 መንእሰያት ዝተሳተፍዎ መደብ ስልጠና ካድራት መንእሰያት ህግደፍ ካብ 5 ክሳብ 13 ታሕሳስ ብማንዛ ተኻይዱ። ካብቲ ቦታ ንዝበጽሓና ጸብጻብ ጴጥሮስ መንግስ። እቲ 12 ቀንዲ ኣርእስትታት ዘጠቓለለ መደብ፣ ኣብ ንቕሓት ዝተመርኮሰ ውዱብ ዓቕሚ መንእሰያት ብምስሳን፣ ተራን ተሳትፎን ኣብ ወጻኢ ዝነብሩ መንእሰያት ኣብ ሃገራዊ መደባት ንምዕዛዝ ዝዓለመ እዩ። ኣብቲ ኣጋጣሚ፣ ኣብ ኩሉ መዳያዊ መስርሕ ህንጸት ሃገር፣ ሞያዊ ኣበርክቶ መንእሰያት ኣብ ምብርባር ቁጠባዊ ልምዓት ኤርትራ፣ ምድልዳል ውዳበን ምጉስጓስ ኣብ ወጻኢ ዝርከብ ሞያዊ ዓቕሚ ኤርትራን ዘተኮረ እዋናዊ ኣስተምህሮታት ቀሪቡን ሓባራዊ ዘተ ተኻይዱሉን። ኣብዚ ምስ ሚኒስትሪ ዜና ብምትሕብባር ዝተቓንዐ ስልጠና፣ ላዕለዎት ሰበ ስልጣን ህግደፍን ካብ ወጻኢ ጠቕሊሎም ዝኣተዉ ሞያውያን መንእሰያትን ካብ ኣስመራ፣ ከምኡውን ኣብ ኣሜሪካ ዝነብሩ መንእሰያት ሰፋሕቲ ኣስተምህሮታት ኣቕሪቦም። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዘቕረቦ መዕጸዊ ቃል፣ ንተራን መስዋእትነትን ኤርትራዊ መንእሰይ ኣብ ምምጻእ ናጽነት፣ ምኽባር ሉዓላውነትን መደባት ዳግመ ህንጸትን ብምጥቃስ፣ ኣብዚ ሓድሽ መድረኽ እውን መንእሰያት ታሪኻውን ግድነታውን ሓላፍነት ስለ ዘለዎም፣ ብልዑል ንቕሓትን ድልዱል ውዳበን ካብኦም ዝሕተት ከም ዘማልኡ ዘጠራጥር ከም ዘየለ ኣረጋጊጹ። ኣብ ዞባ ዓንሰባ ካብ ኣርባዕተ ንኡስ ዞባታት ዝተዋጽኣ 200 ደቂ ኣንስትዮ ካብ ጥረታት ብሓፈሻ፣ ቀጠልያ ዓተር ድማ ብፍላይ ዝርከብ መኣዛዊ መግቢ ንምድላው ዘኽእለን ናይ ዕቤት ናብራ ስልጠና ቀሲመን። እተን ብጨንፈር ሚኒስትሪ ሕርሻ ኣብ ዝተወደበ ሞያዊ ስልጠና ዝተሳተፋ ደቂ ኣንስትዮ ካብ ንኡስ ዞባታት ሓልሓል፣ ገለብ፣ ዒላ በርዕድን ዓተክሌዛንን ዝተዋጽኣ ኮይነን፣ ኣብ ሕርሻ ዝነጥፋን ካብ ሓረስቶት ስድራ ቤታት ዝተዋጽኣን እየን። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊት መደብ ዕቤት ናብራ ወይዘሮ ሳባ መስፍን ኣብ ዝሃበቶ ሓበሬታ፣ ኣብ ገለ ንኡስ ዞባታት ዝተፈተነ ሃብታም መኣዛዊ ትሕዝቶ ዘለዎ ቀጠልያ ዓተር ኣብ ኩለን ንኡስ ዞባታት ክዝርጋሕ መደብ ከም ዘሎ ጠቒሳ፣ እቲ ስልጠና ናብዚ ዝቐንዐ ከም ዝኾነ ኣፍሊጣ። ቀጠልያ ዓተር ኣብ ክሊ ዕድመ ዓመትን 6 ወርሕን ክሳብ 2 ዓመት ንዘለዉ ህጻናት፣ ከምኡውን ንነፍሰ ጾራት ኣዝዩ ኣገዳሲ መኣዛዊ መግቢ ከም ዝኾነ እውን ኣረዲኣ። ኣብቲ ጨንፈር ሓላፊ ኣሃዱ ዘርኢ መንእሰይ ተስፋ መርሃር ሓጎስ ብግዲኡ፣ እቲ መደብ ዝተዛነቐ ዘርኢ ብምትእትታው ሓረስቶት ኣእካልን ጥረታትን ኣወሃሂዶም ክዘርኡን ኣብ ሓደ ወቕቲ ክልተ ምህርቲ ክሓፍሱን ዝዓለመ ምዃኑ ብምጥቃስ፣ ኣቑጽልቲ ቀጠልያ ዓተር ንምግቢ ጥሪትን ምህብታም ትሕዝቶ መሬትን እውን ዓቢ ኣስተዋጽኦ ከም ዘለዎ ሓቢሩ። ቀጠልያ ዓተር ኣብ ዝሓለፈ ዓመት ኣብ ንኡስ ዞባታት ዓተ ከሌዛን፣ ገለብን ዒላ በርዕድን ን38 ሓረስቶት ተዓዲሉ ኣብ ኣስታት 4 ሄክታር ከም እተፈተነን ጽቡቕ ውጽኢት ከም እተረኽቦን ጠቒሱ ድማ፣ ደርቂ ዝጻወር፣ ብዙሕ ማይ ዘይደልን ኣብ ውሽጢ 2 ወርሒ ዝኣቱን ብምዃኑ ተወሳኺ ብልጫታት ከም ዘለዎ ኣገንዚቦም። ቀጠልያ ዓተር ካብ ጽፍሒ ባሕሪ ክሳብ 2000 ሜትሮ ብራኸ ኣብ ዘለዎን ብማእከላይ ገምጋም ክሳብ 400 ሚሊ ሜተር ዝናብ ዝረክብን ቦታ ዝበቁል ምዃኑ ይፍለጥ። ኣብ ንኡስ ዞባ ሓጋዝ ኣብዚ ዓመት እዚ ልዕሊ 3 ሚልዮን ናቕፋ ደበስ ንስድራ ስውኣት ከም እተኸፍለ ካብ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ሓላፊ እቲ ቤት ጽሕፈት ኣቶ ሰሎሞን መሓሪ ንኤሪና ኣብ ዝሃቦ ሓበሬታ፣ መንግስትን ህዝብን ኤርትራ ንስድራ ስውኣት፣ ኣለይቲ ዘኽታማትን ካልኦት ጽጉማት ወገናትን ንምሕጋዝ ኣብ ቀጻሊ ስራሕ ከም ዝርከቡ ብምጥቃስ፣ ኣብ ዝሓለፈ ኣዋርሕ ኣብ ውሽጥን ወጻእን ዝነብሩ ዜጋታት ኣብ ንኡስ ዞባ ሓጋዝ ንዝቕመጣ ስድራ ስውኣት ዝገበርዎ ልዕሊ 70,000 ናቕፋ ገንዘባዊ ደገፍ ንዝምልከተን ስድራ ቤታት ከም እተመቓርሐ ኣረዲኡ። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሓጋዝ ኣብ ዝሓለፈ ወርሒ ሕዳር ን10 ኣለይቲ ዘኽታማትን ጽጉማት ደቂ ኣንስትዮ ንነፍሲ ወከፈን ብዋጋ 10,000 ናቕፋ ብዝመረጽኦ ዓይነት ጥሪት ከም ዘጣየሰ ይፍለጥ። ኣብ ኮርፖሬሽን ዘራእትን ጥሪትን ምክትል ኣካያዲ ስራሕ ፋብሪካ ባርካ ካናሪስን ኣባል ባይቶ ዞባ ማእከልን ዝነበረ ገዲም ተጋዳላይ ግርማይ ተስፋጼን ራሻይዳ ትማሊ 19 ታሕሳስ ብሃንደበታዊ ሕማም ኣብ መበል 66 ዓመት ዕድሚኡ ተሰዊኡ። ኣብ ወርሒ ለካቲት 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ግርማይ ክሳብ ዕለተ ናጽነት ኣብ ተዋጋኢ ሰራዊትን ካልኦት ኣሃዱታትን ውድብ፣ ድሕሪ ናጽነት ድማ ኣብ ሚኒስትሪ ዞባዊ ምምሕዳር፣ ሚኒስትሪ ንግድን ኢንዱስትሪን፣ ከምኡውን ማእከል ህዝባዊ ኣገልግሎት ቴክኒክን ኮርፖሬሽን ዘራእትን ጥሪትን ተመዲቡ ንህዝቡን ሃገሩን ብልዑል ተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ግርማይ ተስፋጽዮን ራሻይዳ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 20 ታሕሳስ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ተፈጺሙ። ኮርፖሬሽን ዘራእትን ጥሪትን ቤት ጽሕፈት ባይቶ ዞባ ማእከልን ብመስዋእቲ ገዲም ተጋዳላይ ግርማይ ተስፋጽዮን ራሻይዳ ዝተሰምዖም መሪር ሓዘን እናገለጹ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነዩ። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዛ ምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣሜሪካ ንቁጠባውን ንግዳውን ስርዓት ኣብ ሓደጋ ዘእቱ ስጉምትታት ካብ ምውሳድ ክትቁጠብ መንግስቲ ቻይና ጸዊዑ። መንግስቲ ቻይና ነዚ ጻውዒት እዚ ዘቕረበ፣ ኣሜሪካ ንዓሰርተታት ተወሰኽቲ ኩባንያታት ቻይና ኣብ ጸሊም መዝገብ ከም ዘስፈረት ድሕሪ ምቅልሑ እዩ። ሃገሩ ረብሓታታ ንምሕላው ተመጣጣኒ ዝበለቶ ስጉምቲ ከም እትወስድ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ ንግዳዊ ዘይምቅዳው ክልቲኤን ሃገራት ካልእ ኣንፈት ክሕዝ ከም ዝኽእል ኣጠንቂቑ። ኣሜሪካ ኣቐዲማ ብርክት ዝበላ ኩባንያታት ቻይና ኣብ ጸሊም መዝገብ ከም ዘስፈረት ዝሕብሩ ጸብጻባት፣ ቻይና ነቲ ስጉምቲ ብትሪ ከም እተቓወመቶ የረድኡ። ክልቲኤን ሃገራት ካብ 2019 ንደሓር ኣብ ንሓድሕደን ናይ ቢልዮናት ዶላር ወሰኽ ቀረጽ ከም ዝወሰና ይዝከር። ከም ሳዕቤኑ ቁጠባውን ዲፕሎማስያውን ዝምድናታተን ልዕሊ ዝኾነ ካልእ እዋን ከም ዝሻሕከረ ይግለጽ። ሓይልታት ጸጥታ ናይጄርያ ትማሊ 19 ታሕሳስ ብዕጡቓት ወገናት ዝተጨውዩ ተወሰኽቲ 80 ተማሃሮ ነጻ ከም ዘውጽኡ ካብቲ ከባቢ ዝተፈነወ ዜና ኣረዲኡ። እቶም ካብ ኣውራጃ ካትሲና ዝተጨውዩ ተማሃሮ ኣብ መንጎ ሓይልታት ጸጥታን ጨወይትን ድሕሪ ዝተኻየደ ጽዑቕ ምልውዋጥ ተኹሲ ከም ዝወጹ ሰብ መዚ ናይጄርያ ሓቢሮም። እዚ ሓድሽ ናይ ጭውያ ፍጻሜ ድሕሪ ክልተ መዓልታት ናይቲ ብዕጡቓት ወገናት ተጨውዮም ዝጸንሑ 344 ተማሃሮ ነጻ ምልቃቖም እዩ ዝስዕብ ዘሎ። እዚ ተደጋጋሚ ፍጻሜታት ጸጥታዊ ዘይምርግጋእ እቲ ከባቢ ክሳብ ክንደይ ኣንቆልቂሉ ከም ዘሎ ዘነጽር ምዃኑ ናይ ቀረባ ተዓዘብቲ ይጠቕሱ። ባይቶ ጸጥታ ውድብ ሕቡራት ሃገራት ተልእኾ ዓቃብ ሰላም ሰራዊት ኣብ ዴሞክራሲያዊት ሪፓብሊክ ኮንጎ ብሓደ ዓመት ክናዋሕ ወሲኑ። ብመሰረት ሓበሬታ እቲ ውድብ፣ ተልእኾ እቲ ሰራዊት ክሳብ ወርሒ ታሕሳስ 2021 ክጸንሕ፣ ድሕሪኡ ድማ ከከም ኣድላይነቱ ናይ ምስሓብ መደብ ክወጽእ ምዃኑ ተፈሊጡ። ኣብ ዴሞክራሲያዊት ሪፓብሊክ ኮንጎ ልዕሊ 16,000 ዓቃብ ሰላም ሰራዊት ተዋፊሩ ከም ዘሎ ዝጠቕሱ ናይ ቀረባ ተዓዘብቲ፣ ኣብ ምውሓስ ጸጥታ ዛጊት ዝተጻወቶ ተራ ከም ዘየለ የረድኡ። እቲ ኣህጉራዊ ሰራዊት ኣብ ልዕሊኡ ብዝካየድ ተደጋጋሚ ሽበራዊ መጥቃዕትታት ሓያሎ ካብ ኣባላቱ ከም ዝኸሰረ እዮም ጸብጻባት ዝጠቕሱ። ኣብ ዲሞክራሲያዊት ሪፓብሊክ ኮንጎ ብዝካየድ ተደጋጋሚ መጥቃዕትታት ዓመታዊ ኣሽሓት ሰላማውያን ሰባት ከም ዝቕተሉ ምስ ኩነታት እታ ሃገር ቅርበት ዘለዎም ወገናት ይሕብሩ። ናይ መወዳእታ ዜና። ኣብ ኣፍጋኒስታን ሎሚ 20 ታሕሳስ ንላዕለዎት ሰብ መዚ ዒላማ ዝገበረ ሽበራዊ መጥቃዕቲ ተኻይዱ። በቲ ኣብ ምዕራባዊ ሸነኽ ከተማ ካቡል ዝተፈጸመ መጥቃዕቲ ብውሕዱ ትሽዓተ ሰባት ከም እተቐትሉን ሰበ ስልጣን ዝርከብዎም 15 ከም ዝቖሰሉን መንግስቲ ኣፍጋኒስታን ኣፍሊጡ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብታ ሃገር ተደጋጋሚ መጥቃዕትታት ከካይድ ዝጸንሐ ዕጡቕ ጉጅለ ጣሊባን ወይ እውን ዳዕሽ ክኸውን ከም ዝኽእል ሰብ መዚ ጸጥታ ኣፍጋኒስታን ኣሚቶም ኣለዉ። ብመሰረት ጸብጻባት፣ ዕጡቕ ጉጅለ ጣሊባን ኣብ ዝሓለፈ ሰለስተ ኣዋርሕ ብዘካየዶ መጥቃዕትታት ኣስታት 500 ሰላማውያን ሰባት ክቕተሉ እንከለዉ፣ ልዕሊ 1000 ድማ ቆሲሎም። እዚ ተደጋጋሚ ፍጻሜታት ኣስታት 10 ዓመታት ዘቑጸረ ቅልውላው እታ ሃገር ብሰላም ንምዕራፍ ንዝካየድ ዘሎ ዲፕሎማስያዊ ጻዕርታት ክዕንቅፎ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይሕብሩ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለ ምክትታልኩም ኣመስግን። ብሩኽ ምሸት።